ሰላም ዝኸበርኩም ተኸታተልቲ ሲኔማ ሰመረ። ውድድራት ብሽክለታ ካብ ዝፍልሙ ልዕሊ 100 ዓመታት ኣቑጺሮም ኣለዉ። ኣብዞም ልዕሊ ሓደ ዘመን ድማ ብቑጽሪ ብርክት ዝበሉ ተቐዳደምቲ ኣብ መድረኾም ደሚቖም እዮም። ዛጊት ግን ክሳብ 2024 ካብ ዝተኻየዱ ውድድራት እቲ ዝበለጸ ዓወት ዝተጎናጸፈ ተቐዳዳማይ መን እዩ? በብሓደ ክንዕዘብ ኢና። He's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳ ከይዳረግን፣ ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም። እቲ ኣቐዲምና ንዕዘቦ ኣብ ዕድሜና ካብ ዝተረኣዩ ብሉጻት ተቐዳደምቲ ኣብ ቅድሚት ዝስራዕ ስሎቬንያዊ ታደይ ፖጋቻ እዩ። ፖጋቻ ዝሓለፈ ዓመት 25 ዝኣኽሉ ዓወታት እዩ ተጎናጺፉ። ካብዚኣቶም ጂሮ ዲ ኢታልያ፣ ቱር ዲ ፍራንስ፣ ሻምፒዮን ዓለም ኤል ሎምባርዲያ ብቐረባ ክጥቀሱ ዝኽእሉ ዓወታት ታደይ ፖጋቻ እዮም። ፖጋቻ ዝሓለፈ ዓመት ድሕሪ 37 ዓመታት ክልተ ናይ ሞኒመንት መለክዒ ዘለዎም ውድድራት ሓዊሱ ንፈለማ ግዜ ስሉሳዊ ዓወት ተጎናጺፉ። ንልዕሊ 90 ሚእታዊት ውድድራት ቱር ፈረንሳን ጂሮ ዲ ኢታልያን ብመሪሕነቱ ቀሊሱ ተዓዊቱ ኣሎ። ካብቲ ፍልይ ዘብሎ ዓወታት ናይ ስሎቬንያዊ ድማ መብዛሕትኦም ዓወታቱ ብቅዲ ሶሎ ወይ ድማ ንመዋድርቱ በቲኹ ተጓዒዙ ብምዕዋት እዩ። ፖጋቻ ኣብ ናይ መወዳእታ ውድድሩ ናይ ዝሓለፈ ዓመት ንኤል ሎምባርዲያ ንራብዓይ ግዜኡ ብተኸታታሊ ድሕሪ ምዕዋቱ ድምር ኣብ 57 ናይ ውድድር መዓልታት ዝተጎናጸፎም ዓወታቱ ናብ 25 ኣበሪኹ። ብስታስቲካዊ ኣሃዝ ክረአ እንከሎ ድማ ፖጋቻ ናብ ዝኣተዎ ውድድር ልዕሊ 44 ሚእታዊት ናይ ዓወት ተኽእሎ ሒዙ ኣትዩ። ፖጋቻ ዝሓለፈ ዓመት ካብ ዝኣተዎም ናይ ሓደ መዓልቲ ውድድራት ን75 ሚእታዊት ተዓዊቱ ኣሎ። ፖጋቻ ኣብቲ ብፍሉይ ዝደመቐሉ ዓመት ኣብ ክልተ ናይ ሓደ መዓልቲ ውድድራት ጥራዩ ኣኽሊል ዓወት ከይደፍአ ወጺኡ። ኣብ ሚላን ሳንሬሞ ሳልሳይ፣ ኣብ ግራን ፕሪክስ ኩቤካ ድማ ሻውዓይ ተርታ ብምሓዝ ዝሓለፈ ዓመት ኣብ ናይ ክላሲክ ውድድሩ እቲ ዝተሓተ ደረጃ መዝጊቡ። ብድምር ዝሓለፈ ዓመት ወዲ 26 ዓመት ታደይ ፖጋቻ ኣብ 57 ውድድራት ኣብ 32 ኣብ ፖድየም ክድይብ ክኢሉ። ኣብ ጂሮ ዲ ኢታልያ ኣብ ሮማ ኣብ ዝነበረት መዛዘሚት መድረኽ ሮዛ ማልያ ኣውሒሱ መበል 74 ተርታ ዝሓዘ ፖጋቻ ኣብ ታሪኹ ኣብ ናይ ግራንድ ቱር ውድድራት እቲ ዝሓዞ ዝተሓተ ደረጃ ኣብ ሳልሳይ መድረኽ ዝሓዞ መበል 46 ተርታ እዩ። ነታ መድረኽ ድማ ቤልጂማዊ ቲም ሜሪለር ከም ዝተዓወተላ ይፍለጥ። ፖጋቻ ኣብ ጂሮ ዲ ኢታልያን ቱር ፈረንሳን ኣብ ነፍሲ ወከፍ ውድድራት ሽዱሽተ ናይ መድረኽ ዓወታት ክጎናጸፍ እንከሎ ኣብ ጂሮ ንማልያ ሮዛ ን19 መድረኻት ኣብ ቱር ፈረንሳ ድማ ንብጫ ማልያ ኣብ 18 መድረኻት ለቢሱ ተዓዊቱለን። ንቮልታ ካታሎንያ እውን ካብቶም ዝነበሩ ሸውዓተ ናይ ውድድር መዓልታት ኣብቶም ሓሙሽተ መሪሑ። በዚ መሰረት ፖጋቻ ኣብ 2024 ኣብ 49 ናይ መድረኽ ውድድራት ኣብኣቶም 42 መራሒ ነይሩ። ብዘይካዚ ፖጋቻ ዓመታዊ ብUCI ኣብ ዝተሓዝ ናይ ነጥቢ ደረጃ ነቲ ብቐረባ ዝስዕቦ ዝነበረ ቤልጁማዊ ሬሜኮ ኤቨኖፐል ብናይ ክልተ ዕጽፊ ነጥቢ በሊጹ ን2024 ዛዚምዋ። ፖጋቻ ብዝኣከቦ ነጥቢ ጥራይ በይኑ ልዕሊ ከም FDJ፣ EF ኤዱኬሽን፣ ሞቪስታር፣ ባሕሬን ቪክቶሪስን ኣስታናን ዝኣመሰላ ክለባት ብዝኣከቦ ነጥቢ በሊጽወን ታሽዓይ ዝበለጸት ጋንታ ኣቑሙ። ብዘይካዚ ፖጋቻ ንስትራንደ ቢያንቺ ክዕወተሉ እንከሎ ን82 ኪሎ ሜተር፣ ንሻምፒዮን ዓለም ክዕወተሉ ከሎ ድማ ን101 ኪሎ ሜተር በይኑ ድሕሪ ምጉዓዝ እዩ። ታደይ ፖጋቻ ኣዝያ ፍልይቲ ናይ ውድድር ዓመት ከም ዘሕለፈ ማንም ዝጠራጠር ኣይኮነን። ይኹን እምበር ዓወታት ታደይ ፖጋቻ ናይ ዝሓለፈ ዓመት ምስ ናይ ቅድሚ ሕጂ ወርቃዊ ግዜ ዘሕለፉ ተቐዳደምቲ ክነጻጸር እንከሎ ደረጅኡ ኣብ ከመይ ይስራዕ? ብቐደም ተኸተል ንተዓዘብ። ቀዳማይ ናይ 1949 ዓወት ኢጣልያዊ ፋውስቶ ኮፒ። ፋውስቶ ኮፒ ኣብ 1949 ኣብ ዝነበረ ናይ ውድድር ዓመት ንጂሮ ዲ ኢታልያ፣ ቱር ፈረንሳ፣ ሚላን ሳን ሬሞ፣ ጂሮ ዴ ሎምባርዲያን ተዓዊቱሎ። ኣብ ታሪኽ ቅድድም ብሽክለታ እቲ ናይ ፈለማ ንክልተ ናይ ግራንድ ቱር ማለት ጂሮን ቱር ፈረንሳን ብጽምዲ ዝተዓወተሎም ፋውስቶ ኮፒ እዩ። ፋውስቶ ኮፒ ኣብ ቀዳመይቲ ናይቲ ዓመት ውድድሩ ንሚላን ሳን ሬሞ ድሕሪ ምዕዋቱ ኣስዒቡ ንጂሮ ሮማግኒያ ተዓዊቱሎ። ኣብ ጂሮ ዲ ኢታልያ ድማ ነቲ ቀንዲ መዋድርቱ ዝነበረ ጂኖ ባርታሊ ስዒሩ ዕዉት ናይቲ ውድድር ኮይኑ። ፋውስቶ ኮፒ ኣብ ቱር ዲ ፍራንስ እውን ብቕዓቱ ልዕሊ ጂኖ ባርታሊ ኮይኑ ብምቕራቡ ንቱር ፈረንሳ እውን ደጊሙ ተዓዊቱሎ። ድሕሪ ቱር ፈረንሳ ኣብ ኮፐንሃገን ዴንማርክ ኣብ ዝተኻየደ ሻምፒዮን ዓለም ኣብ ቅጽበታዊ ውድድር ብቤልጁማዊ ሪክ ቫን ስቲንበርገንን ስዊዘርላንዳዊ ፈርዲናንድ ኩብለርን ተበሊጹ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ፋውስቶ ኮፒ ኣብቲ ዓመት መንገዲ ጂሮ ዴል ቬኒቶ ናብ ጎደና ዓወት ክምለስ እንከሎ፣ ኣብ ምዝዛም ናይቲ ዓመት ድማ ንራብዓይ ግዜኡ ንላምባርዲያ ተዓዊቱሎ። ኣብ 1952 ፋውስቶ ኮፒ 32 ዓመቱ ረጊጹ እንከሎ እውን ንጂሮን ቱር ዲ ፍራንስን ደሪቡ ተዓዊቱሎ። ካልኣይ ናይ 1963 ዓወት ፈረንሳዊ ጃኩስ ኣንኩቲል። ናይ 1963 ዓወት ፈረንሳዊ ጃኩስ ኣንኩቲል ንቮልታ ስጳኛ፣ ዙር ፈረንሳ፣ ፓሪስ ኒስን ክራይተሪዩም ዶፊነን ኣብ ሓደ ናይ ውድድር ዓመት ተዓዊቱሎም። ኣንኩቲል ኣብ 1964 ሓሙሻይ ዓወት ዙር ፈረንሳ ቅድሚ ምጽምባሩ ኣቐዲሙ ኣብ ዝነበረ ሓደ ዓመት ማለት ኣብ 1963 ንቮልታ ስጳኛን ዙር ፈረንሳን ኣብ ሓደ ውድድር ዓመት ደሪቡ ክዕወተሎም ዝኸኣለ ቦኽሪ ተቐዳዳማይ እዩ። ኣብ ሻምፒዮን ዓለም ናይቲ ዓመት ግን እቲ ወዲ 29 ዓመት ዝነበረ ተቐዳዳማይ መበል 14 ተርታ ብምሓዝ እዩ ምስቲ ኣቐዲሙ ኣብቲ ዓመት ኣመዝጊቦ ዝነበረ ዓወት ዘይዛመድ ትሑት ደረጃ ኣመዝጊቦ። ኣብ ዝሰዓበ ዓመት ማለት ኣብ 1964 ንጂሮ ድሕሪ ምዕዋቱ ኣብ ዙር ፈረንሳ ንቐንዲ መወዳድርቱ ኮይኑ ዝቐረበ ራይሞንድ ፖሊዶር ብ55 ካልኢታት በሊጹ ንኻልኣይ ዓመቱ ኣከታቲሉ ዘውዲ ቱር ዲ ፍራንስ ደፊኡ። ሳልሳይ ናይ 1969 ዓወት ቤልጅማዊ ኤዲ መርክስ። ኤዲ መርክስ ኣብ 1969 ኣብ ሓደ ናይ ውድድር ዓመት ንዙር ፈረንሳ፣ ሚላን ሳን ሬሞ፣ ፍላንደርስ፣ ሌጄ፣ ባስቶኔ ሌጄ፣ ፓሪስ ኒስን ዝኣመሰሉ ተዓዊቱሎም። ዓለም ብሽክለታ ካብ ዝረኣየቶም ብሉጻት ተቐዳደምቲ ሓደ ዝነበረ ቤልጅማዊ ኤዲ መርክስ እቲ ናይ ፈለማ ተቐዳዳማይ ኣብ ሓደ ናይ ውድድር ዓመት ንሰለስተ ናይ ሞኒመንት መለክዒ ዘለዎም ውድድራት ዝተዓወተሎም ቦኽሪ ተቐዳዳማይ እዩ። ኤዲ መርክስ ነዞም ዓወታት ቅድሚ 24 ዓመት ምብጽሑ ዝተዓወቶም እዩ። መርክስ ኣብ ልዕሊ እቲ ኣቐዲሙ ዝተጎናጸፎም ዓወታት ኣብ ፓሪስ ሩባይክስ ድማ ካልኣይ ተርታ ሒዙ። ራብዓይ ናይ 1970 ዓወት ኤዲ መርክስ። ኤዲ መርክስ ኣብ 1969 ስሙር ዓወት ድሕሪ ምምዝጋቡ ኣብ 1970 እውን ሓደ ካብ ተዘከርቲ ውድድራት እዩ የሕሊፉ። ኣብ 1970 ኤዲ መርክስ ንፓሪስ ሩባይክስ፣ ጂሮ ዲ ኢታልያ፣ ዙር ፈረንሳ፣ ፓሪስ ኒስን ላፍላቼ ዋሎንስን ተዓዊቱሎም። ሓምሻይ ናይ 1972 ዓወት ኤዲ መርክስ። ኤዲ መርክስ ኣብ 1972 ኣብ ዝነበረ ናይ ውድድር ዓመት ንጂሮ ዲ ኢታልያ፣ ዙር ፈረንሳ፣ ሚላን ሳን ሬሞ፣ ሌጄ፣ ባስቶኔ ሌጄን ኤ ሎምባርድያን ተዓዊቱሎም። ሻድሻይ ናይ 1973 ዓወት ኤዲ መርክስ። ካብ መወዳእታ 1960ታት ክሳብ መፋርቕ 1970ታት ንቕድም ብሽክለታ ብሒትዎ ዝነበረ ቤልጅማዊ ኤዲ መርክስ ኣብ 1973 ኣብ ሓደ ናይ ውድድር ዓመት ንቮልታ ስጳኛ፣ ጂሮ ዲ ኢታልያ፣ ሚላን ሳን ሬሞ፣ ፓሪስ ሩባይክስ፣ ሌጄ፣ ባስቶኔ ሌጄ፣ ገንት ወቨልገም፣ ኣምስተል ጎልደን ተዓዊቱሎም። ሻውዓይ ናይ 1974 ዓወት ኤዲ መርክስ። ኤዲ መርክስ ኣብ 1974 እውን ሓደ ኣብ ታሪኽ ተበጺሑ ዘይፈልጥ ዓወት እዩ ሰኒዱ። ኣብቲ ዓመት እቲ ብበላዒ ሰብ ዝብል ቅጽል ስም ዝጽዋዕ ዝነበረ ኤዲ መርክስ ኣብ ሓደ ናይ ውድድር ዓመት ንጂሮ ዲ ኢታልያ፣ ዙር ፈረንሳ፣ ሻምፒዮን ዓለም፣ ዙር ስዊዘን ዝኣመሰሉ ዓበይቲ ዓወታት ተጎናጺፉ። ኣብ ታሪኽ ድማ እቲ ናይ ፈለማ ስሉሳዊ ዓበይቲ ዓወታት ዝሓፈሰ ተቐዳዳማይ ብምዃን ወትሩ ይዝከር ኣሎ። ታሽዓይ ናይ 1977 ዓወት ኣየርላንዳዊ ስቴፋን ሮቼ። ሓደ ካብ ናይ ኩሉ ግዜ ዝበለጸ ኣየርላንዳዊ ተቐዳዳማይ ዝነበረ ስቴፋን ሮቼ ኣብ 1977 ኣብ ሓደ ናይ ውድድር ዓመት ንሰለስተ ዓበይቲ ውድድራት ማለት ንዙር ፈረንሳ፣ ጂሮ ዲ ኢታልያን ሻምፒዮን ዓለምን ኣከታቲሉ ተዓዊቱ። ንኤዲ መርክስ ስዒቡ ድማ ስሉሳዊ ዓወት ዝተጎናጸፈ ኣብ ታሪኽ ሳልሳይ ተቐዳዳማይ ኮይኑ። ዓስራይ ናይ 1993 ዓወት ስጳኛዊ ሚጌል ኢንድራይን። ስጳኛ ካብ ዘፍረየቶም ተቐዳደምቲ ብሽክለታ ብዓወታቱ ኣብ ቅድሚት ዝስራዕ እንተሎ ሚጌል ኢንድራይን እዩ። ሚጌል ኢንድራይን ኣብ 1993 ንጂሮ ዲ ኢታልያ፣ ዙር ፈረንሳን ኣከታቲሉ ተዓዊቱሎም። መርበብ ሓበሬታ ኢሮ ስፖርት ንኹሎም ናይ ውድድር ዓመታት ገምጊማ እዞም ዝስዕቡ ናይ ተቐዳደምቲ ዝተዓወትሉ ዓመታት ካብ ቀዳማይ ክሳብ 10ይ ተርታ ኣቐሚጣቶም ኣላ። 10ይ ናይ 1993 ዓወት ስጳኛዊ ሚጌል ኢንድራይን። ታሽዓይ ናይ 1949 ዓወት ፋውስቶ ኮፒ። ሻምናይ ናይ 1970 ዓወት ኤዲ መርክስ። ሻውዓይ ናይ 1969 ዓወት ኤዲ መርክስ። ሻድሻይ ናይ 1973 ዓወት ኤዲ መርክስ። ሓምሻይ ናይ 1987 ዓወት ስቴፋን ሮቼ። ራብዓይ ናይ 2022 ተቐዳዳሚት ኣነሚክ ቫን ቭሉቴን። ሳልሳይ ናይ 1972 ዓወት ኤዲ መርክስ። ካልኣይ ናይ 1974 ዓወት ኤዲ መርክስ። ቀዳማይ ድማ ናይ ዝሓለፈ ዓመት ተዓዋቲ ታደይ ፖጋቻ እቲ ዝበለጸ ግዜ ዘሕለፈ ተቐዳዳማይ ብምዃን ኣብ ታሪኽ ተሰኒዱሎም። ኣብ መወዳእታ ስሎቬንያዊ ታደይ ፖጋቻ ኣብ ዝቕጽሉ ዓመታት ከመሓይሾም ዝግብኦም ደረጃታት ኣለዉ ዶ ንዝብል ሕቶ፣ እቲ መልሲ እወ ከመሓይሾም ዝግብኦም ዓወታት ኣለዉ ዝብል እዩ። ታደይ ፖጋቻ ብደረጃ ሒዝዎ ዘሎ ዓቕሚ ዛጊት ክዕወተሉ ዘይከኣለ ዘሎ ናይ ሞኒመንት ውድድር ሚላን ሳንሪሞ እዩ። ፖጋቻ ዋላ እኳ ኣብ ዝሓለፉ ኣርባዕተ ዓመታት ኣብዚ ውድድር ክሳተፍ እንተኸኣለ፣ ኣብ ነፍሲ ወከፍ ዓመት ዝሓዞ ደረጃ ከመሓይሽ ደኣ እምበር ነቲ ዝነውሐ ውድድር ክዕወተሉ ኣይተራእየን። መበል 12፣ ሓሙሻይ፣ ራብዓይ፣ ሳልሳይ ድማ ብቐደም ሰዓብ ኣብ ዝሓለፉ ኣርባዕተ ዓመታት ኣብ ሚላን ሳንሬሞ ዝኣተዎም ደረጃታት እዮም። ዓወታት ቮልታ ስጳኛን ወርቂ መዳልያ ኦሎምፒክን እውን ካብቶም ንፖጋቻ ዝተርፍዎ ዓወታት እዮም። ይኹን እምበር ዮናስ ቪንጌጋርድ ኣብዚ ሓድሽ ዓመት ናብ ዝፍለጠሉ ቁመና ዝምለስ እንተኾይኑ፣ ታደይ ፖጋቻ ናይ ዝሓለፈ ዓመት ታሪኹ ንኸይደግም ቀንዲ ዕንቅፋት ክኾኖ ዝኽእል ተቐዳዳማይ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ልዕሊ ክቡር ማዕድን፣ ሉል ዕንቁ ባሕሪ፣ ክንዳ ከይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም፣ ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ፣ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካና ዓቢ ክብሪ። He's a hero to his nation, representing hope and pride. And with every move he makes, he's breaking the divide.